ብርዒ ህጻናት ህያብ ንኸበርክቱ ንደቆም ወለዲ ብጥሙር ዝተዳለወት ብውሕሉል መገዲ ኣብ ወጻኢ ንዘለዉ ከምኡ እውን ኣብ ዓዲ ብርዒ ህጻናት መጽያላ ብፍሉይ ቅዲ። ብርዒ ህጻናት ደቅኹም ንገዛ ኣብ ምእታው ምውጽኦም ቀብ ከብልዎ ብቆላሕታ ሪኦም ኣብ መናድቕኩም ዝስቀል ተንጠልጢሉ ፊደላት ዝተጻሕፎ ተሰንዩ ምስእሉ እናኽጉብዙ እውን ካብ ዓመት ናብ ዓመት ሜትሮ ኣለዎ ኣብ ጎኑ ዝልክዕሉ ቁመት። ብርዒ ህጻናት ምስ ተግባራት ቁጽሪ ክላለዩ ሓደ ካብ ክልተ ብቅርጾም ክፈልዩ ኣሃዛት ረሪኦም ቅርጹ ክላመዱ ቃላት ምስ ስእሊ ባዕሎም ከዛምዱ መዓስ እዚ ጥራይ ክስእሉ ይኹኑ ኮታ ክጽሕፉ ወለዲ ጻብዕ ደቆም እናደገፉ ከምዚ ግበር ካብ ምባል ንኸዕርፉ ኣብ ዝጽሕፍሉ ብርዒ ብፍሉይ ተገጢሙ ቁኑዕ ኣታሕዛ ከምህሮም እዩ እንከይተጸገሙ። እዚ ብርዒ ካልእ ፍሉይ ጥቕሙ ምስ ሓናጠጥሉ ንወዮ ቀለሙ ሃፊፉ እዩ ዝጠፍእ ህጣሙ። ሻቡ ከም ልቡ ምስ ተማህረሉ እቲ ቀዳማይ ምንኣስ እውን ክላመደሉ ይኽእል እዩ ዳግማይ። ድሕሪ እዚ ናይ ብርዒ ህጻናት ምህሮ ደቅኹም ብዝደለብዎ ፍሉይ ተመክሮ ኣብ መወዳእታ ገጽ ዝተዳለወ ናይ ደብዳቤ ክጽሕፉ እዮም ባዕሎም መሊኾም ቋንቋ ኣደ። እሞ ብመጻኢ ደቅኹም ጽባሕ ክትሕጎሱ ብርዒ ህጻናት ንምግዛእ ንዓና ተወከሱ። ብርዒ ህጻናት። ቋንቋ ትግርኛ ምእንታን ክትመሃሩ ኣብ ኩሉ ምሳኹም ክንህልው ኢና። እሞ ኣብ ገዛኹም የራኽበና። ሎሚታ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ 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 ሰብ ኢሎም። ሄሎ ሰናይት ጓለይ። ሰምዓኪ ኣለኹ፣ ይሰምዓኪ ኣለኹ እዛ ጓለይ። እዋ ጎይትኦም ሓወይ ደኣ ትፈልጥዮ እንዲኺ? ንፉዕ እወ፣ ንፉዕ ተበልኹ። ደሓን፣ ደሓን፣ ደሓን። ባዕልኻ ከፋፊልካ ወዳእዮ ክብሎ እየ። ኣሰይ፣ ኣሰይ እዛ ጓለይ፣ ኣሰይ እዛ ጓለይ። ኣሰይ፣ ኣቲ ስኽሲ። ናይ ሓድሽ ዓመትሲ ነናይ ወርሒ ክንገድፈሎ። ኣሰይ እዛ ጓለይ፣ ኣሰይ እዛ ጓለይ። በሊ ንጻማ ግበረልኪ። ተባረኺ እዛ ጓለይ። ተባረኺ፣ እንቲ ብርኽቲ ተባረኺ። እስኺ ደኣ ጓል እዝግሄር እንዲኺ። ጓል እዝግሄር እንዲኺ እዛ ጓለይ። ካብ ስራሕ ምስ ወጻኺ ከነዕልል ዶ? ሕራይ እዛ ጓለይ፣ ሕራይ። ሕራይ፣ ቻው። ሕራይ፣ ሕራይ እዛ ጓለይ፣ ቻው። ቻው መዓር ጓለይ፣ ቻው። ኣሰይ እዛ ጓለይ። በሊ ንጻማ ግበረልኪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ባባ፣ ደዊልካለይ ዳ ናበይ ኬድካ? ኣብ ስራሕካ እኮ እየ ጸኒሐ። ዋ፣ ኣንታ ኣብዚኣ እንድየ ንእሽተይ ትብጻሕ ረኺበ እምበር ክጽበየካ እንድየ ጸኒሐ። ደሓን ዲኻ ኸ? ኣታ እንዳ ኣታ ውሽጢ ሃገር ከተብጽሓኒ ደልየ። ትድፍዕ ኩንትራት። ነታ ታክሲ ወደይስ ኮንትራት ክኸፍለላ? ኣንታ ንስኻትኩም ደኣ እንጽኒሕልኩም ካብታ ምውቕቲ ሓዳረይ ከተባርሩኒ እንዲኹም። ባባ፣ እዚ እኳ ስራሕ እዩ። ደሓን፣ ሕጂ ተዘይብልካ ዋላ ናይ ምሸት ትበኒ። ዕዳ ኢለ ምዝግባ። ኣታ ታክሲ ወደይ ሰሪረስ ከተኽፍለኒ? በል ደሓን፣ ንኣቦዶም ክድውለሉ። ጭርቃን እዩ እታ ባባ። ጭርቃንካ ኣይትሕሽ፣ ጨርቂ። ልበይ መሊሕካንሲ ጭርቃን ክትብለኒ፣ ጭርቃን እኮ ዶብ ኣለዎ እብለካ ኣለኹ። ኣነ ኣቦኻ እምበር መጫረቕትኻ ድየ? ኣታ ባባ፣ ንሕና ምሽ ከም ስድራ ኣብ ገዛ ኮይና ንጫረቕ ኢና፣ እንታይ ደኣ ኾንካ? እታ ስቕ እንደ በል እብለካ ኣለኹ። ኣነ መጫረቕትኻ ኣይኮንኩን። ኣነ ተሸጊረ፣ ተሸጊረ ጥራይ ዘይኮንኩ ሃብታም ሃብታም ክጨኑ ኢለ፣ ናእሰደኒ ተበልኩኻስ ንስኻ ኩንትራት ክተኽፍለኒ ይኹምትሩኻ። ደሓን ደሓን ባባ፣ ኣቦ ደም ሓወይ ስለ ዝጸባጸበኒ እዚ ንባባ ዘብጻሕክዎ ኢለ ክምዝግቦ እየ። ኣይትምዝግቦን ኢኻ ብለካ ኣለኹ፣ ኣነ ዋና እየ። ንስኻስ ዋና? እንታይ ኮንካ? ዋና ዶ ዋና ዶ ዋና ዶ ወጨይ ዋና። ባባ ንስኻ ዳባር ቤር ጥራይ ኢኻ ትውንን። ኣነ ኸኣ እታ ታክሲ፣ ማማ ኸኣ ናይ ሰናይት ሓፍተይ ገዛ። ከምኣ ኢልና ኢና ተወዚዕና ዘለና። ዊንታ ኸኣ ሓላፊት ጽሬትን ምልዓል ገዛን። ዋይ ትውዜ፣ መን ደኣ እዩ ከምኡ ኢሉ ዝወዝዕ? ኣነ ደኣ ርእሲ ገዛ ዘይኮንኩሲ ኣይ እግሪ እንድየ፣ ወረ እንታይ እግሪ፣ ኣጻብዕቲ እምበር ክንድዚኣ ኣጻብዕቲ። በል ደሓን፣ ኣነስ ስጋ ፍርዙን እብለካ ኣለኹ፣ ሃባ ኢልካ ናይ ኩንትራት ክኸፍለካ ሰደኒ ጥራይ። ነቦና ኣኽፊልና ደኣ ኣበየናይ ገሃንም ክንኣቱ? ኣብ እንዳ ኣቦ ደምን ኣብ እንዳ መብራትን ሳልሳዮም ድማ ንስኻ። ኣታ ንዓይ ነቦኹምሲ እያ ከተጓንዩኒ። ኣታ ባባ፣ ጭርቃንሲ ኣይትጻወርን ኢኻ ማለት ድዩ? ንስኻ ግን ንሰብ ክትረግሞን ክትጫረቐሉን ባህ እዩ ዝብለካ። ተዳሎ በል ንዓነ እያ ንኸብጽሓካ። ኣበይ ኣላ እታ ታክሲ? ኣብዚ ፓርኪንግ ገይረ ኣለኹ በዛ ኣምጻእተላይ እሞ፣ ኣምጻእ ክርእየካ፣ ኣከፋፍላ ክርእየካ፣ ከፍለካ። ኣይ ባባስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣሎ፣ ኣሎ፣ ጎይትኦም ሓወይ። እወ፣ እወ፣ ሰምዓካ ኣለኹ። ደሓን ምስ ሰናይት ጓለይ ተላዚብና ኢና። ንስኻ ጥራሕ ካብቲ ገንዘብ ናይ ክራይ ገዛ ጉድሉ እሞ ደሓር ንወራረድ። እወ ግድን። እቲ ግብሪ ናይ ክራይ ገዛ ናይ ግድን ዕጸዎ ኢላትና እያ። እቲ ዝተዓራረ ትብሎ ዘለኻ ከኣ ንዕርዮ። እወ፣ ደሓነይ። ንሰናይት ጎይትኦም ሓወይ ላዕልን ታሕትን እብል ኣሎ ኢለያ እንድየ፣ 5000 ሃብዮ ኢላትኒ ኣላ። እወ፣ ደሓን ኩሉ ባዕልኻ ወድኣዮ ደሓነይ። ወረቓቕትኻ ኸኣ ኣጽፊፍካ ሓዝ። እወ፣ በቃ ባዕልኻ ወድኣዮ። ሕራይ በቃ፣ ቻው፣ ቻው። እወ፣ ቻው፣ ባዕልኻ ወድኣዮ እኮ እብለካ ኣለኹ። ሕራይ፣ ሕራይ ዝሓወይ፣ ቻው፣ ቻው። ዋ፣ ማሚ ደኣ ምስ መን ኢኺ ትዛረቢ ዘለኺ? ነዛ ዘረባስ ክሳድ ክሳዳ ቆሪጽክያ ከም ምሸላ ኮደ። ናይ ዓበይቲ ኩሉ ሚስጢር ዲኺ ክትፈልጥዮ ትደልዪ? በሊ ደሓን ኣይትሕረቒ። ኣነስ ካብ ባባ ዝሕባእ ምስጢር ከይህሉ ኢለ እየ። ዋ፣ ወረጃ፣ መኽበሪት በዓል ቤታን ሓዳራን እኮ እያ መብራት። ካብ ደወጨይ ዝሕባእ የድለይ። ኪዳን ከቢድ እዩ ዊንቲ ጓለይ፣ ቀሊል ከይመስለኪ። ከምዚኣ ክትብሊ ከለኺ ሕጉስ እየ ዝብል። ሰበይቲ ንሰብኣያ ከም ነብሳ እንተፍቀረቶ ጽድቂ ቁጸረላ። ሰብኣይ ንበዓልቲ ቤቱ እንተፍቀራ ኸኣ ግርም ኮነ እብል መጽሓፍ ቅዱስ፣ ሓቀይ ዶ? ዎው! ጓልሲ ነዲኣ ሕማም ሕርሲ መሃረታ እንደ ደኣ ኮይኑ ዊንቲ ጓለይ። በሊ፣ እዝን ካብ ገረመ እንድዮም ዝብሉ፣ እዝን ካብ ዊንታ መሊኡ፣ መሊኡ በቃ። እዚ እኮ እዩ እቲ ጸገም። ወለዲ ሓንሳእ ናይታ ቆልዓ ክልና ትርእዩና፣ ቁም ነገር ንዛረብ ኮይኑ ይስምዓኩምኒ። ባዕ። እንታይ ደኣ ከ ደኣ ሎማዓንቲ ሮቤል ከይተቐልቀለ ውዒሉ? ደሓን ድዩ? ሓውኺ ደኣ ኣስቤዛ ናብ ገዝኡ እንተወሲዱ መኣስ ነዛ ገዛ ቀልቀላ ኮይኑ? ኣቲ ማማ በጃኺ ከምኡ ትበሊ። ዋእ፣ ኣደ እኮ ኣይትጸባጸብን እያ። ኣደ ልክዕ ከም ጽዕነት ዝበዝሓ ኣድጊ ናብ ደቃ እያ ትዛዙ። ዎ፣ ናበይ ደኣ ህድማ? ኣንቲ ምስ ገንዘብ እኳ እዩ ዝውዕል ዘሎ። ተገደደ ተገደደሲ ካብቲ ኣታዊ ቁሩብ ጉዕምጭ ከየበለስ ገንዘብ የረክብ ኢልኪ ትሓስቢ? ኣብዚ ኽይድ ብዕራይ ኣይትእሰር ኮይንና ኢና እኮ ደኒና ንዕዘብ ዘለና። ከመይ ማለት እዩ? ካብ ናይ ወለድኻ ስርቕ ኣቢልካ ሓዳርካ ትሽፍን እንዲኻ። ናይዚ ግን ዋ፣ ሓበላ ዓይኒ ክንክውል ደሊና እምበር ኩሉ እኮ ንሰምዖ ኢና። ግን ከኣ ካብዛ ታክሲ ተወሪዱስ ሰብ ኣይከውንን እዩ። ዋይ ኣንቲ ማማ ኣስቤዛ ደኣ ቀሊሉ እንድዩ። ወረ ሮቤል ደኣ ከረዴንሳን ኣርማድዮን ሃብኒ ከማን ኣይበለን። ግን ከምኡ እንተ ኢሉ ኸ ንሕና ትክ ጌርና ዓይኑ ግስም። ውይ፣ ኣቲ ክንደይ ትሓስሚ። እንታይ ደኣ? ከም ንህቢ። በላ ኣነ ኸኣሲ ሮቤል ወደይ ዋላ ነዛ ገዛ ኣልዒልዋ ተኸደ ሓንቲ ይንበልኩ። ዋ፣ ማማ፣ ዓቢ ነገር ደኣ እሞ ንባባ ከበይ ከይዱ ክትብልዮ ደሊኺ? ብድሕሬኻ ሰረቕቲ ጓሕጒሖሞ ንብሎ። ሮቤል ዘይምስኪን እዩ። ደሓር ከኣ ሰረቕቲ ተሰሚዑ ልክዕ ከምዛ መስቀል ዝረኣየ ሸይጣን። ኣቲ ስቕ እስኪ በሊ። ቁም ነገር ሃልይዎ ኮይኑ እምበሪ ፈራሕ ሰብኣይ እኮ ኣይፈቱን። ሓራም። ሓቂ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ፣ ሃሎ፣ ዶበጭ፣ ከመይ ውዒልካ? ስምዒ፣ እቲ ግብሪ ናይ ክራይ ገዛ ኣብ ሰዓቱ ክንከፍሎ እቲ ዶኩመንት ምስ ሮቤል ስደድለይ ኢኺ። ሕጂ ምስ ናይ እንዳ ባርቤሪ ብሓደ ክንከፍሎ ሓደ ኮነልና። ዋ፣ እሱ ደኣ ከፊለዮ እንዴ? ከፊለዮ እንዴ? መዓስ ከፊልከ ትነግርኒ እንዲኺ? እቲ ናይ ሰብኣይ ስራሕ እዚ እንታይ ይበሃል ኣንታ እዚ? ኣነሲ ካብ ኣብ ገዛ ኮፍ ኢለ ዝውዕል ኢለስ። ወይለይ፣ እሞ ኣብ ገዛ እያ ትውዕል ዝብልሲ ተገሪሀ። ቅድሚ ሕጂ ዘይገበርክዮስ ሕጂ ንዓና ሓሊኺ ሕጂ ከፊልክዮ? እንታይ ዶ ጸገም ኣለዎ እዩ? ከፊለዮ እወ። ኣነስ መንቀሳቐሲ ከኣ ኮነኒ ኢለ እየ። ጽቡቕ። በሊ ድሕሪ ሕጂ እቲ ናይ ምኽፋል ርኢኺ ነናትና ክንውዛዕ ኣለና። ናይ ኤሌክትሪክን ናይ ማይ እውን ባዕልኺ ክፈልዮ። ጸገም የብሉን ደቦጨይ። ዋላ ኣብቲ እንዳ ባርቤሪ እውን እኮ ካሽየር ክኾነልካ ክእል እየ። መን ኣጥፊእኒ ክብል? ንሱስ እታ ሰራሕተኛ ኣላቶ። ንምንታይ ድየ ኣነ ንዊንታ ኣብኡ ዘይውዕላ ዘለኹ? ሕጂ ከኣ ኣብ ምንታይ ክበርሕ ደሊኽኒ? ኣንታ፣ ንዓና እውን ከም ዝብጽሓና ዘይርዳእካ ድዩ እንዳኾነ? ኣቲ ካሸር ኮይንኪ ከይወዓልኪ እኳ ከምዚ እንዳበልክስ ኣብኡ ውዒልኪ ደኣ እሞ ምሸት ምሸት እቲ ሕሳብ ኣረክበኒ ክትብልኒ እሞ ኣነ ከኣ ምስ ዓንዳይ ኣብ ጅራፌሮ ክውዕለልኪ ደልየ። በል ደኣ ቴሌፎንካ ከይትጥርሽ። ተዕገርግር እንድሕር ኮይንካ፣ ከምዛ ውክልና ገዛ ናይ ሰናይት ጓለይ፣ ነዚኣ ኸኣ ከይንሕድገካ። በላ ደሓን፣ ከምኣ ሕሰባ እሞ ኣነ ኸኣ ኣብ ዓሸራ ጠበንጃ ሃቡኒ ኢለ ኣብኣ ክመጸክን እየ። ዋ! ጠበንጃ ደኣ ተኾነካ? ብማዕዶ እንዳጸላእናዮሲ ንገዛና ኸኣ ሒዝካዮ ክትመጽእ? ኣታ፣ ክንዲ ጻዕዳ ጣፍካ፣ ክንዲ ስቤዛኻ፣ ክንዲ በጊዕካ ድዩ? እዛ ዘፍኣምክያ ዘረባ ጥራይ ቀጽልያ ኢኺ፣ ኣብኣ ከጸሓጽሓክን እየ ኣነ ኸኣ እብለኪ ኣለኹ። ኦ፣ ኣይትገድፍን፣ ኣይትገድፍን። በል፣ ምጻእ እሞ፣ ካብ ሕማቕ ነገራት ክትሕየብሲ፣ ኣቐዲምና ዕርቡን ክንከፍል። ከምኡ በሊ። ኣይ መብራት ክጭን። ኣንቲ፣ ስማ እስከ፣ ንስኺ ከምኡ እዩ ዘምሕረልኪ እብለኪ ኣለኹ። ስቕ ኢልኪ ቁማል ዘጽድፍ ተቖኒንኪ ክትብሊ ከለኺ፣ እሱ እዩ ዘምሕረልኪ። በሊ መጻኹ፣ መጻኹ። ኣልገስ፣ ጽሉል። ከምታ ንስድራይ ኣብ ብርኮም ወዲቕካ ዝለመንካዮም፣ ኣብዛ ብርከይ ወዲቕካ። ሕራይ ንግስቲ ኤልሳቤጥ መጻኹ፣ መጻኹ። ኣይ መብራት ቅጭን። ወይ ሃታው ዝኾነ ሰብኣይ፣ ሃታው እየ ሃታው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ናትና ሄር ንባህግኽን መሊኡ ንምምዕራግክን ተጊሁ ብሉጽ መሓዛ ጋመ ሳንዳይ እናበለ እንሆ ሎሚ እውን ሓድሽ ፍርያት ጎርዞ ሒዙ ደበኽ በለ። ናትና ሄር ጎርዞ ሄር ትርኢቱ ድንቂ ነባሪ ብሓቂ ደጋጊምክን ትጥቀማሉ ደረጅኡ ዝተመስከረሉ ጎርዞ ሄር ካብ ናትና ሄር። ንኹሉ ፍርያት ናትና ሄር ንምርካብ በዚ ኣብ ስክሪን ዘሎ ኣድራሻ ተወከሱ። ኦንላይን ክትዕድጉ ምስ ትደልዩ እውን ባብና ርሑው እዩ። ናትና ሄር መጸበቒ ኩሉ። ሄሎ ዓንዳይ፣ ደሓን ዲኻ? እሞ ንገረኒ እንዶ፣ እንታይ ኢኻ ኾንካ? ደሓን ዲኻ እብለካ ኣለኹ። ኣብቲ መናፈሻ ኣለኻ? ኣንታ ንገረኒ እንዶ፣ ኣይተሻቕለኒ። እንታይ ዲኻ ኾንካ? እንታይ ዶ ጎኒፍና እዩ? በቃ ሕራይ በል፣ መጻኹ፣ ስራሕ ከፊተ መጻኹ፣ መጻኹ፣ መጻኹ። ኢንታ ደሓን ዲኻ ደኣ ተላይ ምጻእ ኢልካኒ? ኣንታ ደቦጭ ሓወይ፣ እቲ ኣብ ገዛ ሰናይት ጓልካ ዘሎ ተኻራያይ እንዲ መጺእኒ ጸኒሑ። እቲ ፈለማ እሞ እቲ ዘረባ ኣርሞ፣ እንታይ ማለት እዩ ገዛ ሰናይት ጓልካ? እታ ጓለይ ጓል መን ድያ? ክላ ስቕ በል በትኪ፣ ከምኡ እንተዝኸውን ደኣ ዘይተመሓድሮ። ኣይ። ኣንታ ክትጸርፈኒ ዲኻ ተላይ ምጻእ ኢልካኒ? እሞ ከይዶ ዘረባ ተዘይብልካ ኣነ ስራሕ ከፊተ? ኣንታ ጽናሕ እባ ህድእ በል። ወይለ፣ ኣነ እኮ እቲ ሓጎስካ ሓጎሰይ፣ እቲ ሕማምካ ሕማመይ፣ እቲ ክብረትካን ሕስረትካን ስለ ዝስምዓኒ እየ ከማኽረካ መጺአ ዘለኹ። ወይለ። እሞ እንታይ ኾንካ ካብ ጎቦ ጎቦ ትብልሲ እዚ ንትም ዘይትብል? ዶስ ከም ኣመልካ ጨርቀለ ኢኻ ዘለኻ፣ ጭርቃን ድዩ? ኣንታ ጭርቃን ኣይኮነን። ኣብቲ ገዛ ጓልካ ተኻርዩ ዘሎ ሰብ። ኣነ ወዲ ፉርዙን ኣነ ዶ? ኣንታ ገዛኻ እንዶ በለኒ። ኣነ እኮ እየ ነታ ጓለይ ገንዘብ ኣዋህሊላ ገዛ ከም ትገዝእ ገይረ ዘለኹ። ንሱ ጽቡቕ ኣለኻ። ሕጂ ግን ብሰንኪ ሕመቕካ እቲ ገዛ ካብ ኢድካ ወጺኡ። እሞ ኣነ ማለት መብራት ማለት ዶ ኣይኮነን? ልክዕ ኣለኻ ከምቲ ዝበልካዮ ኣነ ምስ ጓለይ ተባኢሰ፣ እቲ ውክልና ካባይ ናብ መብራት ቀይራቶ። እዚ ኸኣ ካብቲ ሓደ ጁባ ናብቲ ሓደ ጁባ ማለት እዩ። እቲ ሓደ ጅባ ናብቲ ሓደ ጅባ። በል ስማዕ፣ ኣነ ንስኻ ንቑሕ ነጋዳይ ኢኻ ትመስለኒ ኔርካ። እምበርከ? ኣብ ገዛኻ እንታይ ይግበር ኣሎ ዘይትፈልጥ በሃም ኢኻ። እሞ መብራት ተወሺማ ደኣ ዘይትብለኒ? ብድሕረይ ዝኣትዋ ሰብ ኣሎ። ኣታ ከምኡ ይበልኩኻን። እቲ ኪዳነ ዝበሃል ተኻራያይ ደዊሉ ረኺብኒ ጸኒሑ። ሕራ። እወ። እዚ ጎይትኦም ዝበሃል ዘማኻ ኣቶኹም ወጻኹም ወርሒ ወርሒ ገዛ ክራይ ወስኹ እናበለ ሞኽ ኣቢልና፣ በጃኻ ንደቦጭ ተዛረበልና ኢሎምኒ። እዚኣ እያ መምጽኢተይ። ጎይትኦም ደኣ እንታይ ይምልከቶ ኣብቲ ገዛ ጓለይ? ንሳቶም እውን ከምኡ እዮም ዝብሉ ዘለዉ። ደቦጭ ወኪል ከሎ እሱ ይሕሸና ነይሩ። ኣቶኹም ወጻኹም ኣይብል፣ ወስኹ ኣይብል። እንተዚ ግን ዓቕልና ኣጽቢብልና እዮም ዝብሉ ዘለዉ። እንታይ ይምልከቶ? መን ጠበቓ ናይ ደቦጭ ገይርዎ? ምዃኑ ሓቅኻ። ጎይትኦም ዶ ይበልዎን ስሙ? ብሰንኪ ሓፍቲ እኮ ጎይታና እኮ እዩ ኮይኑ ዘሎ ጎይታ ናይታ ስድራ። ከምዚኣ ኢልና እኮ ኢና ንሰምዕ ርእስና፣ ከምዚኣ ኢልና እንዳበልና። ሓቅኻ፣ ሓቅኻ እንዳበልና ንኸይድ። ኣንታ ንሱ እንድዩ ደኣ ዘሕምመኒ ዘሎ። ነዚ ዘይትፈልጥ ምዃንካ እኮ እዩ ዘዛርበኒ ዘሎ። በል ኣነ ኸኣ ናይቲ ገዛ ግብሪ ክኸፍል ኣብቲ ኣታዊ ውሽጢ ሃገር ረኺበ። ዓገብ ትገብር ኣለኻ እንተበልክዎ፣ ኣይምልከተካን እዩ፣ ኣብ መንጎ ስድራ ቤት፣ ኣብ መንጎ ሰብ ሓዳር ኣይትእቶ ኢሉኒ። ኣነ ወዲ ፎርዝን ኣነ። ኣታ፣ እዚ ከመይ ኢሉ ይኸውን? ካባይ ንላዕሊስ ጎይትኦም፣ ጎይትኦም ተኣሚኑ? ኣታ ከመይ ዝበለ ግዜ ኢና በጺሕና? እቲ ቃል ኪዳንስ ሓሲሩ? እሞ ስቕ ኢለ ኣብቲ ገዛ ዘለኹ፣ ስቕ ኢለ ከምዚ ኢለ ተዓኒደ እየ ዘለኹ ኣብቲ ገዛ። ማሚ፣ ሮቢ መጺኡ ኣሎ፣ ኣስቤዛ ኣቕርብዮ። ናይ ምንታይ ኣስቤዛ እዩ ዝኸድ? ኣንቲ ቆልዓ፣ መጻወቲ ክቕይርክዮ ዝወደይ? ሰጥ ኢለ ሓዳር እዩ ዝገብር። ዋይ፣ ደሓን ናቱስ ኣብ ጅቡኡ ናይ ተሰነይ ሳንጣ ኣሎ። ማሚ፣ እዛ ሓልሚ መንጸፋ ከይተጋግየኪ። ኮፍ መበሊ ዘረባ ኣለኒ። ዘረባ ኣለኒ? ኦኦ፣ ከምዚኣ ዘረባ ተመጽያ ብድሕሪኣ ጉድ ኣላ ማለት እዩ። የቕልሎ። ስምዒ እንዶ ማሚ፣ ሰናይት ሓፍተይ እንታይ እያ ትብለኒ ዘላ? እንታይ ኢላትካ? ብዛዕባ እቲ ገዛ። ምስ ጎይትኦም ተላዘቡ ኢላትኒ። ዋ፣ እንታይ ናባኻ ዘደውል ኣለዋ? ምሳይ ዘይትላዘብ? ውይ፣ ኣኮይ ከኣ ሌባ ሌባ እንተበልዎስ ሉባ ሉባ ዝበልዎ መስሎ። ተግባራቱ፣ ዘረብኡ ዘበለ ኩሉ ነገሩ ቅጭ ይምጽለይ ዘሎ። እሽ፣ ስቕ እስከ በሊ፣ ሃላ፣ ንስኺ ከማን ቅጭ ኣየምጻእኪ። ደሓን ደሓን፣ ንሱ ጸገም ዘለዎ ኣይኮነን። ንፉዕ እኳ እዩ፣ ግን ብዋጋ ካልኦት ሰባት ክኸውን የብሉን። እንታይ ማለትካ ኢኻ? ኣኮኹም ንፉዕ እዩ፣ ንዓኻትኩም ከኣ ክፈትወኩም ጉዳም እዩ። ንሰናይትከ የማናይ ኢዳ እምበር፣ ቅድሚ ሕጂ ዝነበሩ ወከልትስ እኮ ልብሬቶ ናብ ስሞም ክቕይርዎ ዘይፈተንዎ የለን። ኡፍ! ዋት ማማ፣ እንታይ ኢኺ ነዛ ዘረባ ተኮማስዕያ? ባባ ተጋግዩ እንተ ኢልና እኮ፣ እቲ ገዛ ንዓና እምበር ውሽማ ስለ ዘላቶ ኣይኮነን። ስቕ እስከ በሊ። መን ደኣ ድሕሪኡ ከይዱ ተቋጻጺርዎ እዩ? ቅድሚ ሕጂ ዘይኮን ገይሩ ዝበለ። ኣቲ ማማ ትጋገዪ ኣለኺ። ዋ! ንዓይ ነዴኻስ ትጋገዪ ኢኺ ዘለኺ ክትብለኒ? በሉ፣ ኪዱ እሞ ምስ ኣቦኹም ተላዘቡ፣ እቲ ዝኸውን ከኣ ክርእዮ እየ። ንሓወይ ከኣ ቁሊሕ ኢልኩም ከይትጥምትዎ፣ ፍንጫሕ መሰንገል እዩ። እሞ ንዓኺ ፍንጫሕ መሰንገልኪ ተኾነስ ንዓና ክፈናጭለና ኣለዎ ማለት ድዩ? ባባ ከሎ እኮ እያ ምስ ጎይትኦም ኮንኩም ነቲ ገዛ ዕርይዎ ኢላትኒ። እቲ ገዛስ ንባባ ርሒቕዎስ ንጎይትኦም ቀሪብዎ ማለት ድዩ? ስቕ እባ በል። ደሓር ከ ባባ ተሰሚዑ ንሕና እንታይ ኢና ክንብል? ዋላ ሓንቲ። ገዛ ጓሉ ክህግሮ ምስ ደለየ ቀቢጻቶ እያ። ንሱ ኸኣ ጌግኡ ኣሚኑ ተጋግየ ኢሉ እዩ። በቃ፣ እሞ ሕጂ ናባና መጺኺ ኣለኺ። ተጋግየ ተኢልዋ ወላዲኣ ስለ ዝኾነ ምስኡ ትላዘብ። ደሓር ከኣ እቲ ገዛኣ ናታ ምዃኑ ርጉጽ እዩ። እዋ፣ ኣቦ ከሎ ኣኮ ሓላፍነት ክወስድ ግን ኣብ ልዕሊ ኣቦና ንዕቐት እዩ ዝግበር ዘሎ። እወ፣ ኣቦና ዋላ ይሕመቕ፣ ዝኾነ ሰብ ከነኣእሶን ክንዕቆን ግን ኣይንደልን ኢና። ሰናይት ከኣ ዋላ ገንዘባ ሒዛ ትመርቀፍ። ኣቦ እምበር መንደቕ ዝዓብሰልና የብሉን። ኣበይ ዘላ እያ እዚኣ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ ቀብሪ፣ ዋይ ቀብሪ፣ ዋይ ቀብሪ። ህድእ በል። ቀብሪ፣ ኣታ። ህድእ በል። እዝስ ብደውካ ከለኻ ሞት ኣይኮነን። ደሓን እንታይ መስለካ ደቦጭ ሓወይ? ኣነ እኳ ኣብ መንጎ ስድራ ቤት፣ ኣብ መንጎ ሰብ ሓዳር ክኣቱ ግቡእ ኣይነበረን። እንተኾነ ግን ባህ ዘይበለኒ ነገር ኣሎ። እቲ ውክልና ብስም መን ድዩ ዘሎ? ውክልና ደኣ ካባይ ናብ መብራት ተቐይሩ። በል ሃዲእካ ስምዓኒ። እቲ ውክልና ብሽም ጎይትኦም እዩ ዘሎ። እዋይ! ጎይትኦም ዝስሱዕ ዝሃንጎሪማ ዝሓርጋፍ። ትደግማ ዲኻ እዛ ዘረባ? ኣንታ በጃኻ ህድእ በል። ዋ፣ ኣነ እኮ ምስ መብራትን ምስ ሰናይትን ከይተበኣሰኒ ለዚብካ ክትዘራረብ ኢለካ እየ። እንታይ ክላዘበሉ ደኣ? እተሃናኾተሉ እምበር ሕጂ ደኣ እንታይ ተሪፍኒ ድዩ? ኣነ ንኸምኡ ኢለ ዶ ነግረካ ኣለኹ እየ? እንታይ ደኣ ሱቕ ክብል ነይርኒ? ኣታ ተኩስካያ እንዲኻ፣ ከመይ ገይረ እየ ኣብ ልበይ ክቋጽራ? እ? ጎይትኦም እዩ ወኪል ናይቲ ገዛ እኮ ኢኻ ትብለኒ ዘለኻ። ጎይትኦም ስሱዕ ዝሃርጋፍ። ስማዕ እንዶ፣ ብስስዐ ዓዊርካ ክትግብጥ ምስ ደለኻ፣ ጉድ ስለ ዝገበርካ ተሓዲግካ። እወ፣ ሕጂ ኸኣ እንኳዕ ፈለጥካ እምበሪ፣ እቲ ገዛ እኮ ብሽም መብራት ይኹን ብሽም ጎይትኦም፣ ገዛ ጓልካ ምዃኑ ይተርፎን እዩ። ኣታ ዓንዳይ፣ እ? ካብቲ ገዛ ንላዕሊ እኮ ርኢኻ ኣለኻ፣ እ? መብራት ኣብ ልዕለይ ዘለዋ ዘይምእማን እኮ እዩ ዘነጻጽር ዘሎ። ኣነ ዶ ወይ ኣነ? ኣታ ካባይ ንላዕልስ ንሓዋ ኣሚናቶ። ኣንታ ሰናይት ምስ ሓረቐት ከምኡ ግበርዮ ኢላታ ትኸውን ንመብራት። ከተህድኣኒ ኢልካ ዲኻ ነዛ ዘረባ ተለምልማ ዘለኻ? ጨው ፈርየ ደቀይ ከም ዘዕበኹስ ኣታ ወላዲ ድየ ኣነ? ወላዲ ዋላ ኣጋገ ወላዲ ይብለካ ኣለኹ። ኣነ ንጽቡቕ ናይ ደቀይ እየ ተጋግየ። ይቕሬታ ኸኣ ሓቲተ። ኣንታ ደቦጭ ኣይተካባብዶ እንዶ። ዋ፣ ጎይትኦም እኳ ዘማኻ እኮ እዩ። ኣነ እኮ እቲ ዘሕርቐኒ ዘሎ፣ እቶም ጽቡቕ ናትካ ዝለመዱ ተኻረይትሲ ይብድሎም ስለ ዘሎ ጥራይ። ባዕሎም ፈልጡ ከኣ እምበር። እ? እዚ እንዳፈለጡ እንድዮም ክሳብ ሕጂ ስቕ ኢሎም፣ እንታይ ኮይኖም ቀዲሞም መጺኦም ዘይነግሩኒ፣ ከምዚ ከምዚ ይኸውን ኣሎ ኢሎም። ኣታ ጎይትኦም ደኣ ስማዕ፣ ዝስሱዕ ገና ወረገ ክምጅርጦም እዩ፣ ንዓና ከኣ መሊሱ ክምጅርጠና እዩ። እ? ኣይውክልና እንድያ ሂባቶ፣ ከም ድሌትካ ግበሮ፣ ፊዕ በለሉ፣ ጽገበሉ እንድያ ኢላቶ ግዳ። ሕጂ እንታይ ኢኹም ትብሉ ዘለኹም? ሰናይት ጓለይሲ ውክልና ገዛኣ ጎይትኦም ሓወይ ክኸውን ተመረጸት። ትምረጽ። ንስኺ ኸኣ ምስ ኣቦኺ ተዓሪቕና ኢና። መስሓቕ ሰብ ከይንኸውን እቲ ውክልና ንዓይ ሃብዮ ትብልያ። እዚ ደኣ እሞ ኖርማል እንድዩ። ዋ፣ ኣቲ ማማ፣ ንሕና ዘጸበቐልክን ዘኽፍኣልክን ክንነግረኪ። ዋ፣ ንስኺ እኳ ፈታዊት ሓዳራ፣ ንደቃ ብግቡእ ትኣሊ፣ ፈታዊት ደቃ እኮ ኢኺ። እሽ፣ ስቕ እስከ በሉ። ሕጂ ክትጥብሩኒ ትፈትኑ። ሕጂ ኣነ ክልተ መልሓስ ኣይዛረብን እየ። እቲ ገዛ ከምቲ ዝበለትካ ግበሮ። እዛ ዘረባ ግን ኣብ ኣቦኹም ከይትበጽሕ። እንተ በጺሓ ኣብ ርእሲኹም ኣሉ። ኣብ ትሕቲ ጸሓይ ዝሕባእ ምስጢር እንድሕር ኣሎ ኮይኑ ክንርእዮ ኢና። ንሰናይት ግን ጸግዕኺ ሒዝኪ ስቕ በሊ። ኣብ መንጎ ወለድና ኣይትእተዊ ክብላ እየ ባዕለይ። ወረገ ሄለን ከይመጸት ኮላ እዛ ጉዳይ ዕበስያ ትማሚ። ወይ ከኣ ምስ ጎይትኦም ትዘራርብዎ ዝኾነ ዓይነት ዘረባ ኣብ እዝና ክበጽሕ የብሉን። ወይለይ! እምበኣር ሽርካ ኮንኩምለይ። ኣኮኹም ርጡብ ዝሓዞ መፈጸምትኡ ከየብጽሐ ስቕ ዘይብል ዕቱብ ሰብ እዩ ክትፈልጡ። ኦይ፣ ብናተይ ኣገላልጻ ግን ንፋስ ቀልቀል። ከም ወራዲ ማይ ዘረባ ከመላልስ ዝውዕል ደጋሚ ዘረባ ኣብ ዘይምልከቶ ዝኣቱ እዩ። ጽቡቕ ኣላ። ኣነ ምስ ዊንቲ እየ ዝሰማማዕ። ሓቅኹም፣ መጻወቲኹም ኮይኑ ትቕጭን ሓወይ ምሽ? ገዛ ጓል ሓፍቱ ከኣ ድላይ ይግበሮ። ክትፈልጡ ከኣ እቲ ውክልና ባዕለይ፣ ባዕለይ እየ ሂበዮ። ባዕልኺ ሂብክዮ? እወ ባዕለይ። እንታይ ደኣ እሞ ሃለው ተብልና? ኣነ መቸም ካብዛ ጉዳይ ኢደይ ስሒበ ኣለኹ። ኣነ ድማ ካብዛ ጉዳይ ናጻ እየ። ማማ፣ ምስ ሓዊ ኮንኪ ነቲ ገዛ ዓርዮ። ሓደራኺ ግን ባባ ከይሰምዕ፣ ንፋስ ከይትእትውልና። ክሳብ ክንድዚ ዝዓቢ ጉዳይ ኣይመሰለንን እምበር፣ ተኻረይቲ እውን ከማርሩ ሰሚዐ ኣለኹ። በቃ፣ በቃ፣ ምስ ሓወይ ዘዛርብ የብልኩምን። ኣቦኹም እታ እንዳ ባርቤሮ እዩ ትኣኽሎ። ንሳ ከማን ተኽኢልዋ እዩ። ናይ እንዳ መን ጠበቓታት ትበሃሉ ንስኻትኩም? ክንዲ ኣቦኹምሲ ሽርካ ኮንኩም ክትመዓቱኒ? ዋይ፣ በጃ ኣቦ ደም ወደይ። ዋይ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከምቲ ነብስና ብህይወት ክጸንሕ መግቢ ዘድልዮ፣ ጸጉርና እውን ንኽዓብን ብጥዕና ንኽቕጽልን ቪታሚንን ሚነራልን የድልዮ። ማሻ ሄር ኦይል እምበኣር ንጸጉርና ዘድሊ መኣዛታት ዝሓዘ ብዝበለጸ መንገዲ ተቓሚሙ ዝተዳለወ ዘይቲ ሒዙልና መጺኡ ኣሎ። ማሻ ዘይቲ ድሕሪ ምጥቃምና ጸጉርና ምስብባር የቋርጽ፣ ፎሮፎር የጥፍእን ምርጋፍ ድማ የቋርጽ። ብትርእይዎ ውጽኢት 100 ካብ 100 ከም ትዓግቡ ኣቐዲምና ነረጋግጸልኩም ንፈቱ። ማሻ ኣብ ኩሉ ኣፍሮ ሾፕ ክትረኽብዎ ትኽእሉ ኢኹም። ማሻ። በል ደሓን፣ ሕጂ ምስ ደቅኻ ጥራይ ሃዲእካ ተላዘብ። ኣይላዘብን ይብለካ ኣለኹ፣ ክፈትሓ እየ፣ ኣይደልያን ይብለካ ኣለኹ። እ? መብራት ምስ ጓላ ኮይና ኣጓንያትኒ እያ። ሰናይት ንባዕላ ክሳብ ሕጂ ደዊላትለይ ኣይትፈልጥን እያ። ኣነ ኸኣ ኤህ ኢለ ረጊመ። ኣንታ በየን እንታይ ክገብር የብሊ ቆያ እዛ ዘረባ። እዋይ። ኣንታ ናብ መን እዩ ዝድውል ዘሎ? ሃሎ ባባ። ኣበይ ኣለኻ? ኣብ ገዛ። ኣበይ ናይ ገዛ? ገዛ እንዳ ዓሎቦይ። ዊንታ ሓፍትኻ ከበይ ኣላ? ምሳይ ኣላ እንዳ ዓሎባ። በሉ ተላይ ኣብታ ፋኑስ ገዛ ትጽናዕ ኣላ መናፈሻ ኣብኣ ሕጂ ምጹ። ዋ፣ ኣታ ባባ፣ ኣባ ክትምሳሕ ኣይትመጽእ እንዲኻ ንገዛ? ኣይመጽእን ይብለካ ኣለኹ። ገዛ የብለይ፣ ገዛ የብለይ፣ ሓዳር የብለይ፣ ወላ ሓደ የብለይን ይብለካ ኣለኹ። ተላይ ምጹ ናብታ መናፈሻ፣ ኣብኣ ክንዘራረብ ኢና። ናይ ስንብታ ክንዘራረብ ኢና፣ ኣብኣ ምጹ። ኦሮማይ፣ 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 ነገር ቃልቃል ኣቢልዋ። እዋይ፣ ኣነ እንታይ ኣትወኒ እየ? እዋ፣ ሕጂ ምጹ። ሕራይ፣ ሕራይ። እንታይ እዩ ዝብለካ ዘሎ? ናይ ታክሲ ናይ ግብሪ ዝኽፈል ኣሎሲ፣ ሕጂ ቅድሚ ምሳሕ ምምሳሕናስ መጺእና ክንከፍሎ ምእንቲ ንዓ ምሳይ እዩ። እንታ ሓፍተይ፣ ንዕናይ ምሳይ በጺሕና ንምጻእ እሞ ብታክሲ ገይረ ክመልሰኪ እየ። ዋ፣ መጻወቲ ገዛ ገዛ ኮይና እታ ታክሲ? ስራሕካ ግዳ ዶ ይሰርሕ? ተንዕናይ ቀልጥፊ ክዳን ክቐይር እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ሄሎ፣ ጎይትኦም ሓወይ። ወሰምዓካ ኣለኹ። ሰሊጥካ ዶ? እንታይ? መን ዓንዳ እዩ ዝኸ? እንታይ ይምልከቶ? ዓርኪ ደቦይ ስለ ዝኾነስ ክሕለቐሉ? ደሓን፣ ደሓን፣ ደሓን። ሕጂ ጥራሕ ብዛዕባ እቲ ምትዕርራይ ክንዘራረብ ንጎዳይፍ ሕለፈኒ። ደሓን ድኻም ኣይኮነንን እዩ። እንታይ ስራሕ ኣለኒ? ደሓን፣ ደሓን፣ ሕለፍ ጥራይ። ሕለፍ እሞ። ሕለፍ፣ ወፅየ እንድየ፣ ወፅየ እንድየ፣ ተበጊሰ እየ። ሕራይ፣ ቻው። ቻው፣ መጻኹኻ፣ ቻው። ደሓን በሉ። ካብቲ ሰይጣንኩም ሰይጣነይ ከም ዝገድድ ከርእየኩም። ኮይነይ። ኣንቲ፣ ሕጂ ኸዓ ከማን ክሽንኩሩለይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ንስኻትኩምሲ፣ እታ ፋኑስ ገዛ የላን ኢልኩምሲ፣ መሰኮኹም ኮይንኩም ኩልኹም ስድራ ንዓይ ተጓነዩኒ ኣለኹም። ንዓኻ ኢና ክንምጉት ጸኒሕና ብሰንክኻ። እመነኒ፣ ኣነ ስለካ ኣለኹ ስጋ። እንታይ ክትማጎቱ ደኣ ንስኻትኩም ብሕሜታ ትጭልኩምን እምበር፣ ኣታ፣ ስምዑ እስኪ፣ ወላዲ ዶ ተረካቢ እዩ? ነቦኻን ኣዴኻን ኣኽብር ማለትሲ ናይ ደርፊ ግጥሚ እዩ። ኣታ ባባ ህድእ እንዶ በል። እምቢ፣ ዕጭ ኣይሃድእን እብለካ ኣለኹ። ኣነ ሕጂ ምስኻትኩምን ምስ መብራትን ቃል ኪዳነይ ከውርድ እየ። ምስ ኣቦዶምን ሰናይትን ድማ ብኢንተርኔት ከምዚኣ ገይረ ጠዊቐ ቃል ኪዳነይ ከውርድ እየ። ኣታ ባባ ኣይትጋገ። ንሕና ኣብ ጎኒ ክልቴኹም ወለዲ ኢና ደው ኢልና ዘለና። ንሓቂ ኸኣ ክንጣበቕ ኢና፣ ምሽ ዶ ሮቢ? እንታይ ክትጣበቑ ደኣ፣ ኣቲ ገዛፍ ጠበቕ ዓንጎግ? ትጣበቕለይ ተትኾነ ደኣ፣ መብራት ነቲ ውክልና ናይ ገዛ ካባይ ናብ ሓዋ ከተመሓላልፎ ከላ ዘይትጣበቕለይ? ብኸመይ ሰሚዕኻ? እዚ ንዓና በኹሪ እዝንና እዩ። እወ። ባባ ትጋገ ከይትህሉ። እምበኣር ንስኻትኩም እውን ኣይፈለጥኩምን? እታ ቅጭነይ ዝብላ ዝነበርኩ መብራተይ እያ ሕማም ቀጭቀጭ ትኾነኒ ዘላ። እቲ ውክልና ገዛሲ ካባይ ኣኮ ቀሪቡ። ኣሕ፣ ናብ ኣኮ ክመሓላለፍ። ዋ፣ ኣንታ ባባ፣ እዚ ደኣ እሞ ባዕልኻ ዝገበርካዮ ነገር እንድዩ። ግደፊ፣ ከይትቕጽልያ። ኣነ እቲ ጉሽተተይ ኢለ እየ እብለኪ ኣለኹ። እቲ ውክልና ናብ መብራት ምስ ኮነ ኸኣ ደሓን። ኩልና ሓደ ኢና ኢለ። ንሳ ግን ኣነ ከይፈለጥኩ እቲ ውክልና ናብ ጎይትኦም ኣመሓላሊፋቶ ናብ ሓዋ። ደሓን ባባ፣ ስማዕ እሞ፣ እዚ ተገይሩ ዘሎ ጌጋ ምዃኑ ምስ ሰናይት ሓፍተይ ክንላዘበሉ ኢና። እዋ። ንስኻ ግን ፍቱሕ ዶ ገለ መለ ኢልካ ካብቲ ገዛ ኣይትውጻእ፣ ንገዛ ተመለስ። ንሕና ኸኣ ኣብ ቅድሚ ክልቴኹም ወለድና ጠጠው ኢልና ክንምስክር ኢና ንደሊ። እወ ተባቢ፣ ንስኻ ክትጽረፍን ክትዋረድን እኮ ኣይንደልን ኢና። ዓንዳይ ከኣ ከምኣ ኢልዎ ነኩኹም፣ ኣብ መንጎ እዞም ፍቑራት ሰብ ሓዳር ኣይትእቶ ኢልዎ እዩ። ዓሕ፣ ወይ ኣነ ዶ። ሓቆም እንድዮም ኣቤ ዓንዳይ። እወ፣ ሓቁ ወ። እዚ ሕልኩስ ምጥሩስ ርምዙስ ኣኮኹም ግና ገዛ ጓል ሓፍተይ እንዳበለ ንተኻረይቲ የጨንቆም ኣሎ። ንዓይ ከኣ ኣብ ርእሰይ ሸሸ ኢሉ። ሕጂ እንታይ ትብሉ ኣለኹም? ኪድ ገዛኻ ዲኹም ትብሉን ዘለኹም? እወ፣ ታባቤ፣ ንሕና እኮ ብጣዕሚ ኢና ነፍቅረካ። ሰናይት ከማን ኮርያ ኮይና እምበር፣ ኣቦኣ ክዋረድን ክጽረፍን ኣይትደልን እያ። እወ። ደሓን፣ ኣነ ገዛ ክኸይድ እየ። ከምኣ ተኾይና ግና ክልቴኹም ንመብራት ኤህ ከተበሃሉን ኢኹም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እውይ፣ ኣነ ባባየ ከደንግጸካ። ኣታ ማማ ማራ ትጋገላ። ጽንሕ እሞ ንሰናይት ሚስኮል ክንገብረላ ኢና፣ ሽዑ ክንላዘብ ኢና። ሃረ ግበረላ ኣልጥፍ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ሰናይት፣ ደሓን ኢና። እቲ ውክልና ናይ ገዛ ንመን ዲኺ ሂብክዮ? ንማማ? ዋ፣ ከመይ ኣቢሉ ደኣ እሞ ጎይትኦም ወኪል ኮይኑ ነቶም ተኻረይቲ ወግሒ ጸብሒ ወስኹ እንዳበለ ዘዋርዶም ዘሎ? እዚ ጉዳይ ባባ ኣይፈልጦን እዩ። ስምዒ ሰናይት፣ ኣብ ማዕዶ ኾንኪ ንወለድና ከተባእሲ ኣይንፈቕደልክን ኢና። ቻው። ኣሰይ ገበርካ፣ ኣበይ ደላ እያ እዚኣ? ብሩፀይ፣ ከመይ ውዒልካ? ከመይ ውዒልካ እኮ እየ ዝብል ዘለኹ። ምውዓለይን ዘይምውዓለይን እንታይ ገደሰኪ? እንታይ ምልከተኪ? እ? ኪዲ ምስ ሓውኺ ተላዘብን መዓልካ ሓደርካን ተባሃሃሊ፣ ምሳይ ዘረባ የብልክን። ሰብ ክኸውን እየ ሰብ ኩን። ሄይ! ንስኺ ብሕጂ 100 ዓመት ሰብ ኣይትኾንን ኢኺ። ወረ ጥቓ ሰብ ኣይትቐርብን ኢኺ። እዋይ። ስማዕ ዓንዳይ፣ ስማዕ ዓንዳይ። ኣንቲ መብራት ሓብተይ፣ ተጋግየ እንድየ፣ ተጋግየሲ ይቕረ በልለይ ክብለኪ እየ መጺአ። ስቕ ኢለ ኣነ እቲ ደቦጭ ስቕ ኢሉ ምስ ኣደንገጸኒሲ፣ ዋይ፣ እንታይ ከገደሰኒ እየ ብዘይ ኣብ መንጎ ሓዳርኩም ዝኣቱ? ዋላ እቲ ገዛሲ ጎይትኦም ሓውኺ ንሓዋሩ ዘይወስዶ። ኣንታ ከምኡ ክብለካ ኣይኮንኩን ደልየ። ኣይ፣ ኣቲ ፈሊጠኪ እንድየ፣ ፈሊጠኪ እንድየ ተቐይምኪ እንድየ መብራት፣ መብራት። ኣንቲ ኣነ ብጀካኹም መን ደለኒ ኣንቲ መብራት ሓብተይ፣ ኣንቲ መብራት ቅጭን። እ? እቲ ውክልናሲ ሰብኣይ ከሎ ንሓውኺ ንጎይትኦም ምሃብኩም እዩ ቃን ቁርቂር ኢላኒ እምበሪ። ስማዕ ዓንዳይ፣ ኣነ ተጋግየ መሲልኒ። ዘረባ ሰናይት ጓለይ ሰሚዐ ንህለካ እቲ ውክልና ንጎይትኦም ሓወይ ሂበዮ። ንሱ ግን ነቲ ናይ ክራይ ገዛ ኣብ ባንኪ የእትዎ ኣለኹ እናበለ ኣጥፊእዎ። እወ፣ ኣነስ ከምኣ እንድየ ሰሚዐ፣ ከምኣ እኮ እየ ሰሚዐ፣ ንደቦጭ ከኣ እሳ እኮ እየ ነጊረዮ። ደሓን፣ እዚ ሓይሽ ኣንቲ መብራት፣ እ? እ? ሪኤኺ ኣለኺ? እ? ካብ መቕርብ መንቐርብ ከኣ ጌርክዮ ንስኺ። ንስኻ ኸኣ እንታይ ትብል ኣለኻ? ሰናይት ነቶም ተኻረይቲ ሓንቲ ከይትብልዎም እያ ትብለና። ንሱ ግን ንሕና ዘይንፈልጦ ነዞም ተኻረይቲ ወስኹ እንዳበለ ኣጨኒቕዎም። ኣንቲ ካልእ ወረ ገብር እዚ፣ ካልእ ገብር ዝሓውኺ ደኣ። ስምዒ እንዶ፣ ንስኺ እውን ናይ ብሓቂ ኢኺ ተጋጊኺ። መብራት ከምኡ ዶ ግበር እዩ? እ? ደሓር ሓውኺ ኸኣ ጉድ ጌርኪ። እ? ሕጂ እዛ ዘረባ ግደፋ። ኣነ ንደቦጭ ይቕሬታ ክብሎ እየ፣ ተጋግየ ክብሎ እየ። ምስ ሰናይት ጓለይ ከኣ ተላዚብና ኢና። እታ ውክልና ከኣ ናብ ደቦጭ ክንመልሳ ኢና። እምበር ከ ጓለይ፣ ሰብኣይ ከሎስ ንሓውኺ? ኣንታ ወደይ፣ እዛ ዘረባ ይኣኽላ እንዶኒ። ተጋግየ ኢለ እንዴ። እንታይ ደኣ ትደጋግም? ሕጂ ንደቦጭ ንስኻ ኣህድእ ኣቢልካ ንገሮ። ኣነ ኸኣ ኣብዛ ብርኩ ተደፊአ ክልምኖ እየ። ክልምኖ እየ በቃ፣ እንታይ ደኣ እሞ ክገብር? ኣንቲ ደቦጭ ደኣ እንታይ በሃላይ ምሽክናይ፣ እ? ትነገሪ እምበሪ ንዕናይ በል እስኪ፣ እዛ ተጋግየ ምባልኪ ከኣኒ ዓባይ ልቦና እያ። ተጋግየ እንዴ? ኣብ ጌጋ እንዴ ተጋግየ? እወ ተጋግየ። መርሓባ፣ መርሓባ። ዘንጉሰ ነገስት ቀዳማዊ፣ ካልኣዊ፣ ሳልሳዊ፣ ደቦጭ ፍርዙን። ኣንታ፣ ዋ። ኣንታ ንበር እባ በለኒ፣ ሰግደልካ እኮ እየ ዘለኹ። ኣታ ኺድ ዋላ ተመለስ፣ ኣነ ዘረባ ጸሊአ ኣለኹ። ተመለስ ዋላ። ደቦጭ ዓርከይ፣ ኣይፋልካ። እቲ ንዓይን ንዓኻን ኣሕሚሙና ዝነበረ ጉዳይ ኣብ መዓልብኡ ኣብጺሐዮ እየ። እ? በዓል ሓቂ ስለ ዝኾንካ፣ እ? ከምቲ ንውዕል ኣልጀርስ ተዓዊትካ ኣለኻ። እቶም ዘዳኽሩኸ እንታይ ይብሉ? ደቦጭ ሓወይ፣ ኣይትሓዘለይ። ሕማቕ መዓልቲ ውዒለ። ብስምዒት ተዳፋፊኤ፣ እቲ ውክልና ንጎይትኦም ሓወይ ሂበዮ። ንሱ ግን ኣይነፍዐን። እታ ብማዕዶ ተመሓድር ጓልኪኸ እንታይ ትብል? ንሳ እውን ባባ ስለ ዘሕረቐኒ ተጋግየ ነይረ እየ። ሕጂ ግን ነቦይ ስለ ዘሕሰርክዎ፣ ይቕረ ይግበረለይ ኢላ እያ። ስለዚ ክብርኻ ስለ ዝተንከና ኣይትሓዘልና፣ ይቕረ ግበረልና። ርአ እታ ሕማቕ፣ ጥበብ ዘረባ ርአ። ካብዚ ተምሃር። እ? ንስኻ ድማ ቅድሚ ሕጂ ተጋጊኻ ነይርካ ኢኻ። ሕጂ ኸኣ ሓሪቕካ ኣፋትሑኒ ስለ ዝበልካ ተጋግየ በል። ሃየ። ብጌጋ ስለ ዝቐደማኒ። ኣይከምኡን፣ ኣይከምኡን፣ ኣይከምኡን። ስለ ዝቐደማኻ ዘይኮነ፣ ካብ ልበን ስለ ተጣዕሳ እየን ከምኡ ዝብላኻ ዘለዋ። ሕጂ ሃየ ተዛረብ። ተኽላ እንዶ? ዋይ፣ ኣነን መብራተይ እንዳ ንጨኻኸን ዶ ኮይና? ኣይ ጥልፍን ጋብን መርፍእን ፈትልን እንዲና ግዲ። ከምዚ ከማኻ ኣብ መንጎና ርኢኻ ኣለኻ ሰይጣውንቲ እናኣተዉ እኮ ኢና። ዓንዳይ ስባ መልኣኽ ገዛይ? እዚ ብሩኽ? ዝኸበርካ ንጉስ ሮሜዮ። ንግስቲ ጁልየት ኣቖጢዓትካ እያ እሞ፣ ብሩኻት ደቅኻ ከይመጹ ብስም ልዑል ፈጣሪ ይቕረ ግበረላ። ከመይ ከመይ ደኣ እዚ ነገር? ኣብ መንጎ መን መን ድዩ ነይሩ እቲ ካስማ? እዚ ኩሉ ዕርክት ደኣ ናበይ ኣቢሉ? ኣብ ጎቦ ዘሎ ንፋስ ይውሰዶ፣ ኣብ ሩባ ዘሎ ውሕጅ ይውሰዶ ተባሂሉ እዩ እዞም ደቀይ። እዚ ባባ። እወ፣ ኣብ መንጎ ኣዝዮም ዝፋቐሩ ሰብ ሓዳር ምእታው ከማያ። እዋ። ዋላ ንዓኻ። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።